مسبيتي قدم 9 عامتنا تلالينا دحر ليلانا ون أبوشت 3 أوارح فقراو زمدنا جمرنا أنا أب أوروبا نسخة أفريقيا خوينا بإنترنتنا ترخبنا أب إرتراون دك حدا خبابينا نيرنا نحنا قول عسل زنبرنا إنا زين فلت انبر سدرانا شفولت يوم نيرو شعو أنا أب أوروبا ننوح يتصنيحي ናይ መንበር ወረቐት ሒዘ ኣብ ትምህርቲ ቋንቋን ምትሓዝን የኔራ ይኹን እምበር ሰበይተይ ንሽድሽተ ኣዋርሕ ዝኣክል ብፍቕሪ ምስ ተጓዓዝና ብሊብያ ገይረ ክኸይድ ደልየ እናበለት ክተሻቕለኒ ጀሚራ ኣነ ኸኣ ቁርብ ዓቕሊ ክትገብርን መፅኽ ምርዕዋ ፕሮሰስ ገይረ ክወስዳ ምዃነይ እየ ዝነግራ ነይራ ንሳ ግን ናብ ኣፍሪካ ኸይደ ክሳብ ዝምርዓዋን ፕሮሰስ ገይረ ክሳብ ዝወስዳን ዘሎ ግዜ ፀብፀበት እሞ ን3-4 ዓመታት መን ክፅበዮ እዩ بليفيا غير خمصي يمو او مساتخو كمرعوكا زبل حساب قربتلي انا كن هيوتنا ليبيا سلازفلطا بمنتاي كم زحلفكو صبو غير سلازفلط اتا صباح بعل تحاداري عدو دقي تخون سبيتي باتي هيوت تخكفل ايدلخو كالي اذا حاشا مفتح زبلكو حساب ونعرب كلها اتا حساب ون كم زصعب دبره انا تلقي تلقاقي كخفل لامو هو حس زبلكو ومنقد بتركي ديو ولا بخالي هاجر غيراخت مصني نيرو نبروسس يكون كسابنا بوز مصام مصباي زيبولو تخيلا اب حصير غزي كتمصن خمت تخلي نغيريا نساون زي منم قل عالم حراي بلتن دحرز سممع خا نت نغر خنغبرو منقد حسس كنبل جمركو حتي تحتاتي تون حنتي زحاشت منقدي رهبكو نت منقد زخونه اخل ገንዘብ ስለዘይ ነበረንውን ኣብ ምልቃሕን ኣጽንሑን ምባል ንቤተሰብ ንዕርኽተይ ንቐረብተይ ዋላ መማህርተይ ሓጉዝን ክብል ጀመርኩ ሰበይተይውን ካብ ካሊእ ቤተሰብ ቁርብ ሓገዘትኒ ኮይንለይውን ተኣኻኸብሞ ንሰበይተይ በቲ ዝተስማዕማዕናሎ መንገዲ ኣበገስኩዋ ኣብ ሓፂር ግዜውን በኣካል ተረኸብና ኣዝዩ እኳ ደስ ኢልን ተነበረ ግን ከዓ أزو خبيد فرح نيروني مخنياتهم نفاس كالي كي يسألوني فرح سلاز نبرن خان سبيتي أبزو مزقتلو تقالات إفقال كدان مأسار قبركو ولا كوان السامر عنا بقفحو من تانك تحلفو قرب كنت أنح انتدليت أنا كن كم قال كدان زعتوت اللي مسرت قالها ترسع خمزي بالله أذكر قوة لما هو مو قال تفنا قال كدان كن أسر حرايب بالقوة بوقعي سبعين سبيتون كنا بحقوس منفس كنقعد جمرنا رحوب كي تقعزنا جن سبيتي كاب زحون كل حساب متقتلي أنا النسخان منجستنا بزا هاجر زي فلط أو هيمانوت قال كيدان طرحينا أسيرنا نيرنا اتوت عندما قسيلنا وقعوا خنقبرأي نيرو نجر جن سبيتينا وحكيت أنحت أناست مو مخرينا محازة أن سمعت حسابات غيرت حسيبو يوزي فلت حدش حسابه متقتلي سبيتي سبعين سبيتن كم زخنا كنحب ريبلنا عقدا سوون أيكون نكتب جميرة اتسمخنيات كعا أنا النسخان سبعين سبيتن كم زخنا أبورقاتنا وقعوا انت خوينو حاجزات كقول لنا أيو زبلي نيرو أنا نبعلي زعواز زفلطو نقري نبرنن سبيتي كن مجحري متعاخن دزيز أكل حابريتا صانعوا زازا مخارتا سبكعا أبجينا وحجيرات صنحت محازة أيانيرا اتزهب التامخرون كم ززب نيرو نسخن سبعي كن أبزا عدزب حقا من قدي سبعين سبيتن سب حدار مخوانكم كتحبوا ريولكمن أبزي سينجل مخوانك حبري بدحريقو مسولدكي منقست حقزكيو سبعيك مساخي كم زي الله بحادق عاقم التناورو وقعون تجيرك يوغن سبعيك سلاز السرح حاجة زي ترخبن إيو زبنيرو ما حزا كم زبلتا بحالا سبيتي أنا جيراتني زي فتسيمي قبولو أيكد النيرة ولا داي بسمي كتسوى علو 70 سبيتن كم زخونا قدن كنحبر لنا مخرنا محازخي أي تسمعي بمبالك كأبيا فتنكو نقرقن مخرم حازا أزز أقابت سبيتي تسمعني كالتن إذا نقر زقاء أبيننا يكونن كل سبيخهم زقبر نقابنت نتا محازاي أبودك أبزي يزنبر نقرقن أبو دك أي أبي كم زلو أي فلتن دهاي أي جبرنن حجزون أي جبرلين سلاز بلد معات جنزبي زوردا إذا نسخات شرح زلها سراح أنا سرح خسعز جمر أي أخلنا نيو مش ولدكون ولا عاقس عز عبي سرح خسر حيك إني النبلد جدا قبلا كم زلني نادفع فئتني حرك كبلا وسنكم مو حتى تاتقن موصني نزلت أنسكيو زل خبو أبزيلن دهاي بلين بالكيوم
ድሓርከ ንሓዋር ድዩ ከምኡ ክትብሉ እዮም? እቲ ካልኣይ ንወልዶ ቆልዓኸ እንታይ ኢኺ ክትብሉ እዮም? ካልኣይ ቆልዓ ምስ ወለድና ኣቦኡ ኣይፈልጦን ዲኺ ክትብሊ? ስቕ ኢልኪ ዲኺ ካብዘይ ትፈልጥዮ ትወልዲ እንተበልኹኸ ብምባል ሓተትክዋ። ድሕና ብዛዕባ ካልእ ቆልዓ ብዛዕባ ብድሓር ዝመጽእ ነገር ችግር የብሉን ኣይትሰከፍ ናይ ሕጂ ጥራሕ ንግበር ብምባል ደፋፍአትኒ። ከኣብያ ምስ ፈተንኩ ነገር ናብ ዝኸፍአ ደረጃ ክበጽሕ ጀመረ። ንስኻ ይትርድአኒ ኢኻ ከም ሰብኣየ መጠን ዋላ ሓንቲ ይትርድአኒ ኢኻ እዘን ዘይጠቕማ ደሞዝካ ናበየን ከብጽሓና ስድራይ ክሕግዝ ይደልን ዘለኻ ብምባል ዳርጋ ናብ ምፍታሕ ክንከይድ ደለና። ኣነ ከዓ ሓደ እዚ ኩሉ እግር ከይተኸልኩ ተለቂሐ ተመርቂሐ ምጽአ ገዲፋት ንክትከይድ የደለኹን ሓራይ ክብላ ተገደድኩ። ቆልዓ ተወሊዱ ብስሙ ኣቦ ተጸዊዑ። ኣነ ብደወይን ከለኹ ወደይ ኣብ ወረቐቱ ናይ ኣቦሓጉኡ ስም ተለጢፉ ክርኢ ከለኹ ስኸፍታይ ቃንዝኡ ቀሊለይ ነበረ። ወደይ ኣነ ብደወይ ቅድሚኡ ተገቲረ እንከለኹ ብስም ኣቦሓጉኡ ይጽዋዕ ከም ዘሎ ምስ ፈለጠ እንታይ ኮን ይብለኒ እየ ዝብል ነይረ። መቸም ሰበይተይ ከም ድሌታ ኮይኑላ ኣቦ ወደይ ደሃይ የብለይን ደው ኢሉለይ ይፈልጥን ረኺብነይ ይፈልጥን ደሃይ ውላዱ እውን ዋላ ገይሩ ይፈልጥን ኣበይ ከም ዘሎ ይፈልጥን እናበለት ሓገዝ ይግበረላ ነይሩ። ናይ ቤና ገዛ ሒዛ ናይ ቤና ክራይ ይኹን ናይ ኩሉ ነገር እኩል ሓገዛት ይግበረላ። እንተኾነ ግን ካባይ ገንዘብ ከይወሰደተ ይኾነላን ዋላ እኳ ናይ ቤና ገንዘብ ተሓዝ እምበር ከም ሰበይቲ መጠን ምስኣ ስለ ዘይነብር ናይ ኣስቤዛ ሙሉእ ባዕለየ ዝገብሮ እዚ ግዴታ እዩ። ቁጭን እውን ይብለንን ናበይ ተጥፍኡ ዘይፍለጥ ገንዘባ ሃበኒ ክትብለኒ እንተላ ግን ኣመና ይስምዐኒ ነይሩ። እቲ ዝወሃበክ ገንዘብ ናበይ ተጥፍዮ ዘለኺ ክልቴና ክንሕገዝ ምንታን ኢልክ ደይኮንክን ኢኺ ኣነ ብጎንኺ ከለኹ ውላደይ ብስም ኣቦኺ ተጽውዑ እዮ ዘለኺ ዝብላ ነይረ። ንሳ ግን ከምዚ ክብላ እንተለኹ ኣመና ትቁጣዕ። እዚ ሓገዝ እንተዘይህልወኒ ነይሩ እኮ ካባኻ ተሪፈ እየ ነይረ ዋላ ሓንተይ መገበርካለይን ትብለኒ። ለካ ዝሓገዝ መንዓቕየ ኮይኑ እንዳበልኩ ነታ ዘማኸረታ መሓዛኣ የረግማ ነይራ። እቲ ዝኸፍአን ዘስክፈንን ዝነበረ ነገር ግን ሰበይተይ ክትበኣሰንን ክትቋየቆንን ከላ ካብቲ ገዝኣ ትሰጎን እያ ነይራ። እቲ ገዝኣ ናታ ብስማ እዩ። ክራይ ገዛ እውን ባዕላ በቲ ናይ ሓገዝ ጌራ እያ ትኸፍሎ። እሞ ከዓ ከም ሰብኣይ ምስጉብ ዘይኮንኩ ንኸምኡ ከዓ ንሓንቲ ለይቲ ምስኣ ክሓድር ዘይክእል እንተፈትያ ኣብቲ ገዛ ኣለኹ እንተጸሊኣ ግን ሰላሕ ኢለ እየ ዝወፅእ። ክስካዕ መዓዝዩ ከምዚ ኢልካ እናበልኩ ወትሩ እየ ዘማርር ነይረ። ብኻ መርዓን ሓዳርን ተሪፍኒ ነይሩ ናብዚ ባዕለይ ከፍ ኢለ ከምፃይ መነበረንን እናበልኩ ጣዕሳይ ዝገልጸሉ እዋን ነይሩ። ሓንቲ መዓልቲ ከይተሓጎስኩ ድሮ 3 ዓመት ናሕሊፍና ሰበይተይ እውን ንኻልኣይ ውላዳ ጠነሰት። ካብዚኡ ከዓ ዝኸፍአ ሽግርን ዕግርግርን ዝመጸ ካልኣይ ሰብ ሓዳር ሓድሽ ውላድ ክመጽእ እንከሎ ይሕጎስ ይኾኑ እዮም። ኣነ ግን ውላድ ክመጽእ እንከሎ ክሻቐልን ክጭነቕን እንከሎ ሻቁለትን ጭንቀትን ተጻዒኑ ዝመጸኒ። ነዚ ውላድና እውን ሰበይተይ ክትሽቅጠሉን ክትረብሐሉን ደለየት። እቲ ዝኸበደ ነገር ነቲ ቀዳማይ ውላድና ብኡ ምስ ኣጥነሰኒ ካብዚ ሃገር ወፂኡ ናይ ዝዓዲ ወረቐት የብሉን ኢዱ እውን ኣይሃበንን ነይሩ። ናበይ ከም ዝኸደ ኣይፈልጥኒ ኣድራሹ የብለይን ኢለያ ምኽንያ ነይራ። ነዚ ካልኣይ ከዓ እንታይ ከም ተምኽንያ ሓተትክዋ። ሰባት ተመሳሳሊ ምኽንያት እንተምኽንያ ምናልባት እንተፈሊጦማ ኩሉ ዝተገበረላ ሓገዝን ከም ዕዳ ከም ዝቁጸር ዘይግባኣክ ገንዘብ በሊዕኺ መልስዮ ክብልዋ ከም ዝኽእሉን ምስ ኣመኸርዋ ግን ሰጋእ በለት። እታ መሓዛኣ ግን ዋላ እንተፈሊጦምኺ ንዓኺ መልስዮ ኣይብሉኽን ነቲ ሰብኣይ ክዮም ክብልዎ መልስዮ እንተበሉኺ ናብኡ ክትላግብሉ ትብላ ጀሚራ ጉድያ መሓዛኣ። በዚ ከዓ ድሓር እውን ጸገም ከይመጸኒ ስለ ዝፈራሕኹ ፍጹም ኣይገብሮን እየ። ንስኺ ውላደ እዩልኪ እንተዘይሓቢርኪ ክኸሰኪ እየ ባዕለይ ክሕብረኪ እየ ኢለያ። ንሳ ግን መፍትሒኣ ረኺባ ክድክሰስ ካብ ሕጂ እንድሓር ሰበይተለትን ንኸይትብል ብዓንተብኡ እውን ባዕለየ ዝነብር ነይረ እንታይ ጌርካለይ ትፈልጥ ኢላ ሰጎጎትኒ። በቃ ተቓል ኪዳን ንዕና ዘየውረድናዮ እምበር ተፈላሊና ውላደይ ክርኢ እንኳስ ብኽንደይ ደፋእፋኤ ናፍቲ ገዛ ዝኣቱ ክንደይ ግዜ ዘይለመንኩዋ ክንደይ ግዜ ብስድራይ ጌረ ዘይለመንኩ ክንደይ ግዜ ብሽምግልና ዘይሰደድኩ ሰበይተይ ግን እቲ ምፍልላይ ንዓመታት ክጽበዮ ዝጸንሐ ትመስል።
ሓንሳብ ምስ ወሰነት ኣይተመለሰትን ሰጋእ እውን የበለትን እኳ ደኣ ንኸይምለስ ምኽንያትን ሽግርን እያ ትፈጥር ኣብ ከም ዝናሃለና ሓሪሳ ኣብ ሕርሳ እውን ንዓይ ፀዋዕትኒ ውላደይ ንኽርኢ ናብ ገዝኣ ሓንቲ ግዜ እተወትኒ ብድሕሪኡ ግን ናብ ገዛይ ትበሃል ከይትመፀኒ ኢላትኒ ኩሉ ግዜ ካብ ደገ እየ ዝምለስ ኣብዚ ኩነታት እዚ ብዛዕባይ ዘዕለልክዎ ሰብ ሕጂ ከይተግድዳ ክሳዕ ናብ ልባ ትምለስ ስቕ በላ ተረጋጋዕ ውላደይ ኢልካ ክተግድዳ እንተጀሚርካ ከሰካ እያ ኣብዚ ከዓ መን ከም ትስማዕ ትፈልጥ ኢኻ ንሳ እውን ምስ መን ከም ትውዕል ዘላ ፍለጥ ውላድካ ምርኣይ ክትክልክለካ ትኽእል እያ እዘይ ዕዳኻ እውን ክተስክመካ ትኽእል እያ ን4 ዓመት ሙሉእ ዝበልዐቶ ገንዘብ ዕዳ ክተሰክመካ እያ ብምባል ያረጋግእኒ ስቕ ክብል ተገደድኩ ኣብ ገዛእ ጉዳይ ተዓዛባይ ኮይነ ይከታተል ነበርኩ ብሰብ እናለመንኩ ደቀይ እናረኣኹ 2 ዓመት ሓለፈ ናይ ክልቲኦም ደቀይ ዝመፀ ሓገዝ ገንዘብ እናበልዐት ፀጊባ ፊዕፊዕ ኢላ ኣብ ገዛ መስተን ዳንኬራን እዩ ዝትከል ኣብቲ ገዛ ኣተውቲ ወፃእቲ በዚሖም ኣብ እንዳ ሰበይትኻ ከምዚ ነይሩ ሰበይትኻ ከምዚ ጌራ ብደቀይ ጥራሕ ዝሳቐቕ ነይረ ጓኖት ክወፁን ክኣትውን ከለዉ ደቀይ እንታይ ከም ዝኾኑ እንታይ ይፍለጥ ጓና እኮ ጓና እዩ ምናልባት ኣነ ሕማቕ ኣቦ ክኸውን ይኽእል እየ ንደቀይ ግን ልዕለይ ክሓልየሎምን ብቐንዕና ክሓስበሎምን ዝኽእል ሰብ የለን ኣብ ከምዚ እናሃለና ከዓ ሓደ ዝገርም ዜና ሰማዕኹ እታ ሰበይተይ ትመኽራ ዝነበረት ሰበይቲ ሄዋን እታ መሓዝኣ ምስ ሰብኣያ ተባኢሳ ብኻራ ገይሩ ሃሪምዋ ኣብ ሕክምና ተዓቒባ ኣላ ሰብኣያ ከዓ ብፖሊስ ተታሒዙ ተኣሲሮ ዝበሃል ዘረባ ይሰምዕ እንታይ ኮን ጌራቶ ትኸውን ዝብል ሕቶ ምናልባት ንኻሊእ ሰብ ክሓትት ይኽእል እየ ግን እቲ ዝገበረቶ ንባዕለይ ነይሩ እንታይ ከም ዝገበረቶ እውን ኣጽቢቐ ዝፈልጥ ሰባት ብተመሳሳሊ ምኽንያት እንተምኽንዮም ምናልባት እንተፈሊጦማ ኩሉ ዝተገበረላ ሓገዝ ከም ዕዳ ከም ዝመፆን ዘይግበአክ ገንዘብ በሊዕ ክመልሲ ክብልዋ ከም ዝኽእሉን ብምምኻራ ይበሉኒ ንሳ ግን ከምዚ ክትብላ ከለኻ ኣመና ትቁጣዕ እዚ ሓገዝ እንተዘይህልወኒ ነይሩኮ ካባኻ ተሪፈ እየ ነይረ ዋላ ሓንተይ መገበርካለይ እንትብለኒ ለካ ሓገዝ ምንዓቓ እዩ ኣነ ግን እቲ ዝገበረቶ ባዕለይ ስለ ዘሕልፍክዎ እንታይ ከም ዝገበረቶ ጽቢቐ ዝፈልጥ ልክዕ ከምዚ ንዓይ ዝገበረትኒ እቲ ሰብኣያ እውን ውላዱ ኸይርኢ ከልኪላ ካብ ገዝኣ ብምስጓግ ከምኡ እውን በቲ ዝወሃባ ዝነበረ ናይ መንግስቲ ሓገዝ ገንዘብ ተካይዶ ዝነበረት ጭቆናን ንዕቐትን በዚሕዎ ኣብ መወዳእታ ዓቕሊ ምስኣነን ናብዚ ዘይኸውን ስጉምቲ ከም ዘምርሕ ርግፀኛ እየ እውን ሕጂ እቲ ሰብኣያ ማእሰርቲ ንሳ ድማ ክትሳቐ ኣብ ሆስፒታል ወዲቓ ኣላ ደቆም ድማ ዓላይ ሲኢኖም ፋሕ ፍንጭራሕ ኢሎም ኣለዉ ኣነ ግን ነዚ ኩነታት ምስ ሰማዕኹ እቲ ኣብ ልዕለይ ዝተበደለ በደል ብግፍ ዋላ እዝዩ እንተኸበደኒ ካብ ከምዚ ዓይነት ሓደጋን ዕንወትን ስለ ዝደሓንኩ ንፈጣሪየ የመስገንኩ ሰበይተይ ድማ በዚ ናይ መሓዝኣ ዕፃ መወዳእታ ተማሂራ ክንደይ ሓደገኛታት መንገዲ ትጓዓዝ ከም ዘላ ፈሊጣ ሓደ መዓልቲ ናብ ልባ ክትምለስ ጌጋኣ ኣሪማ ንደቀ ብነፃነት ክሪኦም ከም ትፈቕደለይ ኣቦኡ ምዃነይ ፈሊጦም ምስ ደቀ ብሰላም ዝነብረሉ ግዜ ከም ዝመጽእን ተስፋ ይገብር ክሳዕ ሽዑኡ ግን ነቲ ኩነታት ብትዕግስቲ እናተዓዘብኩ ንደቀ ካብ ርሑቕ እናረኣኹ ክጽበአ ዛንታ ኣብዚ ይውዳእ ህይወትኩም ብምክፋልን ብምስትውዓልን እያ ትፈኩስ እሞ ባናኹም ሚስጥርኩም ሓለየ ካፈለኩም ቃል ይኣቱ እዚ ቪድዮ ላይክ ሼር ከምኡውን ሓደሽቲ እንተደኣ ኮይንኩም ሳብስክራይብ ብምግባር ድጋፍኩም ኣርዩኒ ናይ ሎሚ ታሪክና ዘለኩም ርእቶ እውን ኣብ ኮሜንት ክትጽሕፉልና ብሃንቀውታ ንጽበ ካልእ ዛንታ ሒዝና ክሳዕ ንመጽእ ሰላምን ጥዕናን ንኹላና